ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ልዕሊ ኔቭሰን ኩባንያ ቢሻ ተመስሪቱ ዝጸንሐ ክሲ ብሽምግልና ተዛዚሙ። ኣብ ኣፍሪቃ 37,921 ብሰንኪ ኮሮና ቫይረስ ሞይቶም። ኤርትራን ሲሸልስን እተን እንኮ ሞት ዘይመዝገባ ሃገራት እየን። ፓርላማ ሕብረት ኤውሮጳ ስዑድ ዓረብ ኣብ ልዕሊ ስደተኛታት ዘለዋ ሕማቕ ኣተሓሕዛ ወቒሱ። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ብዝርዝር ናይዚ ክትሰምዕዎ ዝጸናሕኩም ኣርእስታት ዜና ዝፍልም ናይ ሎሚ ሶኒ 12 ጥቅምቲ 2020 ፈነወ ሬድዮ ኤረና መደብ ጨና ኣዳም ሒዘልኩም ቀሪቡ ኣሎ። ፈነወና ክሳብ ዝዛዘም ምሳና ሓቢርኩም ክትጸንሑ ዕድሜና እዩ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኤርትራውያን ኣባላት ሃገራዊ ኣገልግሎት ነበር ኣብ ልዕሊ ናይ ካናዳ ኩባንያ ዕደና ኔቭሰን መስሪቶምዎ ዝጸንሑ ክሲ ኣብ መንጎ ክልቲኦም ወገናት ብዝተበጽሐ ሽምግልና ከም ዝተወድአ ሓልዮት ሰብኣዊ መሰላት ኤርትራ ናብ ሬድዮ ኤረና ኣብ ዝለኣኾ ሓበሬታ ኣፍሊጡ። ኩባንያ ዕደና ኔቭሰን ኣብቲ ኣብ ቢሻ ዘካየዶ ናይ ወርቂ ዕደና ብኣባላት ሃገራዊ ኣገልግሎት ተመዲቦም ዝመጽእዎ ኤርትራውያን መንእሰያት ኣብ ስራሕ ብምውፋሩ እዩ ብናጻ ናይ ጉልበት ምዝመዛ ተኸሲሱ። እቲ ጉዳይ ኣብ ካናዳ ቫንኩቨር ኣብ ዝርከብ ቤት ፍርዲ ኮሎምቢያ ኣብ መስርሕ ጸኒሑ። ነቲ ጉዳይ ብቐረባ ክትከታተሎ ዝጸንሐት ዳይሬክተር ሓልዮት ሰብኣዊ መሰላት ኤርትራ ንሬድዮ ኤረና ኣብ ዝሃበቶ ተወሳኺ ሓበሬታ፣ እቲ ንደልዮ ስለ ዝረኸብና በቲ ናይ ሽምግልና ስምምዕ ሕጉሳት ኢና ድሕሪ ምባል፣ ነቶም እዚ መስርሕ ክዕወት ዝጸዓሩ ኩላቶም ኣመስጊና። ወይዘሮ ኤልሳ ብዘይካዚ፣ እዚ ንኣስታት 10 ዓመታት ዝቐጸለ መስርሕ፣ ልዕሊ እቲ ዝወሃብ ናይ ገንዘብ ካሕሳ፣ ዓመጽ ንዝፈጸሙ ኣብ ዝኾነ ኩርናዕ ዓለም ብሕግን ፍትሕን ከተረኻኽበሎም ከም እትኽእል ንህዝብና ዓቢ ትምህርቲ እዩ ክትብል ኣስሚራትሉ። ኣብ 55 ሃገራት ኣፍሪቃ ክሳብ 10 ጥቅምቲ ኣብ ዝነበረ ግዜ ልዕሊ 1.55 ሚልዮን ሰባት ብኮሮና ቫይረስ ከም ዝተለኽፉ ጸብጻብ ውድብ ጥዕና ዓለም ኣመልኪቱ። እቶም 1.29 ሚልዮን ሰባት ካብቲ ሕማም ክሓውዩ እንከለዉ፣ 37,921 ግና ሞይቶም። ኣብዚ ኣህጉር እታ ዝወሓደ መልከፍቲ ኮሮና ቫይረስ መዝጊባ ዘላ ሃገር ሲሸልስ እያ። 148 ሰባት ክልከፉ እንከለዉ፣ እቶም 144 ድሮ ሓውዮም ነናብ ቤቶም ዝተፋነዉ እዮም። ካብተን ዝወሓደ መልከፍቲ እዚ ቫይረስ ዝተራእየለን ካልኣይቲ ድማ ኤርትራ ኮይና፣ ካብቶም 405 በቲ ቫይረስ ዝተለኽፉ፣ እቶም 364 ዝሓወዩ እዮም። እዘን ክልተ ኣብ ምብራቕ ኣፍሪቃ ዝርከባ ሃገራት፣ እተን እንኮ ብሰንኪ ኮሮና ቫይረስ ሞት ናይ ዝኾነ ሰብ ዘየመዝገባ ሃገራት ናይዚ ኣህጉር እየን። ስዑዲ ዓረብ ብምኽንያት ለበዳ ኮሮና ቫይረስ ድሕሪ ዝኣወጀቶ ኣዋጅ ምዕጻው፣ ልዕሊ 16,000 ስደተኛታት ሃገራት ኣፍሪቃ ኣብ ሓደ መኽዘን ጸፋጺፋ ሒዛቶም ከም ዘላ ክቃላሕ ጸኒሑ እዩ። መብዛሕትኦም እዞም ኢትዮጵያውያን ዝኾኑ ስደተኛታት ዘለውዎ ሕማቕ ኩነታትን ኣተሓሕዛን ብማሕበራዊ ሜድያ ልሒኹ ድሕሪ ምውጽኡ፣ መዛረቢ ማዕከናት ዜና ዓለም ተጣበቕቲ ሰብኣዊ መሰላት ኮይኑ ኣሎ። እንተኾነ፣ ንግስነት ስዑዲ ዓረብ ነቶም ስደተኛታት ነናብ ዓዶም ክሳብ ዘፋንዎም ዝኾነ ካልእ ኣማራጺ ክወስድ ኣይተራእየን። ዝበዝሑ ግዳያት ዝተሓሕዛ ዜጋታቱ ዝኾኑ መንግስቲ ኢትዮጵያ እውን ኣብ ልዕሊ ስዑዲ ዓረብ ተቓውሞ ይኹን ነቐፌታ ኣየስምዐን። ብኣንጻሩ፣ ኣብ ማእሰርቲ ዝርከቡ ዜጋታቱ ዘለውዎ ኩነታት ዘቃልዕ ኣሳእል ብማሕበራዊ ሜድያታት እንተዘርጊሖም፣ ዝበኣሰ ሳዕቤን ከም ዝህልዎ ከም ዘጠንቅቖም ዘ ቴሌግራፍ ኣብ ጸብጻቡ ኣስፊሩ ይርከብ። ፓርላማ ኤውሮጳ ብ8 ጥቅምቲ ኣብ ዘካየዶ ኣኼባ፣ ነዚ ምስ ባርነት ዝጽብጸብን ኣረሜናውን ኣተሓሕዛ ስደተኛታት ሓደ ካብ ዓበይቲ ምግሃስ ሰብኣዊ መሰላት ደቂ ሰብ እዩ ክብል ኮኒንዎ። ስዑዲ ዓረብ ኣማኢት ካብዞም ኢትዮጵያውያን ክትመልስ እንከላ፣ ካልኦት ኣማኢት ንምምላስ እውን ኣብ መስርሕ ትርከብ። እታ ሃገር ብተመሳሳሊ ኣገባብ ተታሒዞም ዝርከቡ ዜጋታት ኤርትራ ናብ ዓዶም ንምምላስ እውን ምስ መንግስቲ ኤርትራ ተዘራሪባ ኣላ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልትና? ናይ ሎሚ ትሕዝቶ መደብ ጨና ኣዳም እንሆ። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ሰናይ ምክትታል። Today's my birthday, 26 years on earth. It's nearly 10,000 mornings. Well, it didn't go too fast. It didn't go slow. Many friends, many lovers, many songs, many bands, many broken plans. Well, I still don't know where will I be tomorrow. Well, I still don't know where will I be tomorrow. ደገፍቲ መንግስቲ ኤርትራ፣ በጃኻትኩም እባ ነዘን ዝስዕባ ጉዳያት ግለጹለይ ወይ ብዛዕባ እዘን ሕቶታት እዚአን ኣረድኡኒ። ስለምንታይ ነጋዶ ኤርትራውያን ኣብ ካልኦት ሃገራት የውፍሩ ኣለዉ? ስለምንታይ ፖለቲከኛታትና ንኣገልግሎት ካልኦት ሕብረተሰባትን ማሕበረሰባትን ኣብ ስደት ኣብ ዝተፈላለየ ሃገራት ንስልጣንን መሪሕነትን ይወዳደሩ ኣለዉ? ስለምንታይ መንእሰያትና ኣብ ዩኒቨርሲታት ወጻኢ ሃገራት ይመሃሩ? ስለምንታይ ወደባትና ኣብ ክንዲ ብኣናን ንዓናን ዘገልግል ንኣገልግሎት ካልኦት ሓያላን ሃገራት ይውዕል ኣሎ? ስለምንታይ እዮም ስነ ጥበባውያንና ዓዲ ከም ዘይብሎም ናይ ሙዚቃ ቪድዮታቶምን ፊልምታቶምን ኣብ ጎረባብቲ ሃገራት ይስእሉን ይሰርሑን ኣለዉ? ናይዚ ኩሉ ተሓታቲ ወያነ ድዩ? ኢሉ ይሓትት ሓደ ኤርትራዊ ግዱስ ኣብ ትዊተር። 3 ዓመታት ኣቢለ ይገብር ቤተሰብ ክበጽሕ ካብ ኣሜሪካ ንኤሮጳ ንዝመጸ ዘመደይ ኣዘኻኺሩኒ። ዘመደይ ዕሉል ደጋፊ ህዝባዊ ግንባር ንዴሞክራስን ፍትሕን እዩ። ብዕሙት ዓይኒ ኩሉ በዚ ውድብ እዚ ኣብ ልዕሊ ህዝቢ ኤርትራ ዝትግበር ትእዛዛት እሰማማዓሉ። ብዕሙቱ ስለ ዝኾነ ንኹሉ ነገር ዝቕበል ድማ ቋሕ ክብል እውን ስለ ዘይደፍር፣ ብዛዕባ ክታበት ንቖልዑ፣ ምጥፋእ ፖልዮን ምቁጽጻር ዓሶን ዝብሉ ብሓቂ ኣብ ጥዕናዊ መዳይ ኣብ ኤርትራ ዝተራእዩ ጽቡቓት ለውጥታት ፍጹም ስለ ዝዓወረን ዝተዘንበን፣ ኣደ ኣብዛ ኣትያ ከይተባህለት ተወሲዳስ ቆልዑ ብዘይ ወላዲት ዘኽቲሞም። ኣቦ ተደጊሙ ድርብ ዘኽትምና ንከባቢ 20 ዓመታት ስድራ ቤቶም ኣይረኣዩን። ወዲ ስዉእ ሃጺሉ ክሃድም ኣብ ባሕሪ ጥሒሉ መይቱ። እከለ ብኣባላት ጸጥታ ምስ ተወስደ ብህይወት ኣይተመልሰን። እከሊት ክትጽሊ ተረኺባ ኣብዛ ኣትያ ኣይትበሃልን ዝብሉ ብዙሓትን ካልኦት ዘስደመሙ ኣብ ልዕሊ ኤርትራዊ ቤታት ዝወረዱ ኣሰቀቕቲ ፍጻመታትን ክለዓል እንከሎ ብሕርቃን እቃጸልን ዓውዓው እብዝሕን። ክንዲ ዘጉርዐ ከጉርዕ፣ ሎምስ ክሰማዕ ኣለዎ ኢልካ ምስ ቀጸልካ፣ ናይ መወዳእታ ተወዲእዎ ዝጸርፈካ ጸርፊ ወያኔ ትብል ቃል እያ። ወይ ኣኽቢርካ እንተተባሂሉ፣ ማለት ኣብ ልዕሌኻ ንእሽቶ ክብረት እንተለዎ፣ እዚ ናይ ወያኔ ኣብ ልዕሌና ትገብሮ ዘላ ውዲት እዩ። ናይ ወያነ ሓሳባት ግደፎ እብለካ፣ ሓውሲ ማዕዳ ብዝመስል ትሕሸካ ዘስምዕ ናይ ምፍርራሕ ቃና ተጠቒሙ። እንተ እታ ወያኔ ንህዝቢ ኤርትራ ዘለዋ ኣረኣእያ ንጎድኒ ገዲፍና፣ ዘመደይ ግን ኣብተን ገዛይ ዘዕረፈለን መዓልታት ቁርሲ ምድንጓየይ እውን ኢድ ወያኔ ነይርዎ ኢሉ እኣምን እኸውን እዩ። ኣብ ሞባይሉ ናይ ነፍሲ ወከፍ ኣብ ኤርትራ ዝተዃዕተት ዲጋን ዒላን ስእልታት ኣለዎ። ከም ኩሉ ኤርትራዊ ቤታት ኣብ ውሽጢ ይኹን ኣብ ወጻኢ ብዕላል ዕላል ኣቢልካ ኣቢልካ ኤርትራውያን ምስ ተኣከብካ ናብ ጉዳይ ሃገር ስለ ዝምጻእ፣ ናብ ጉዳይ ኤርትራ ክንሰግር እንከሎና ሞባይሉ ከፊቱ ብደርፍታት ብረታዊ ቃልስና ዝተሰነየ ብዕሉላት ደገፍቲ ህግደፍ ዝተቐናበረ ስእልታት ዲጋታትን እቶም ፈተውቲ ሃገሮም ተባሂሎም ብመንግስቲ ኤርትራ ዝሕብሓቡ ኣብ ወጻኢ ዝቕመጡ ደገፍትታቱ ዲጋታት እናበጽሑ ዝተላዕለ ቪድዮታትን እዩ ዝጋብዘካ። ሓሳባትካ ይሕሉ፣ ሓሳባትካ ይሰምዕ፣ ሓሳብ ካልኦት ኣይሕሉ፣ ስምዒትካ ይሕሉ፣ ድለይ ትድለይ፣ ካብ ኩርሲ ናብ ኩርሲ እናሰገረ ንነፍሲ ወከፍ ኣብቲ ቤት ዘለኻ ሰብ ሃገርና ከመይ ትውንጨፍ ከም ዘላ ክነግረካ ይደሊ። እታ ሕጂ ክቃወሙኒ እዮም ደሓር እባ እትብል ስግኣት ስለ ዘላ ድማ ኣፍካ ከይትኸፍት ቀልጢፉ እዩ ዓውዓው ኢሉ መድረኽ ክዕብልል ዝፍትን። ካብ መማጽእቱ ጀሚርካ ካብ ኣጋይሽን ኣብቲ ገዛ ዝነበሩ ሰባትን ገጽ ምስ ሰኣነን ነቲ ርእስቲ እቲ ዝርርብ ዝኾነ ዛዕባ እውን ብጫፉ ምሓዙ ስለ ዝጀመረ ኸኣ፣ ኣያ ክስቶ፣ ነዚ ዘርኣኻኒ ስእልታት ናይ ዲጋታት ኣነ ፈትየ እየ። እቲ ከባቢኡ ኸማን ለሚዑ። ዲጋ ተሰሪሑ፣ ማይ ተዓቂቡ ኢሉ ዝጸልእ ሰብ ዘሎና ኣይመስለንን። እንታይ ኢኻ ግን ክትብል ትደሊ ዘለኻ? ካብ ዲጋ ናብ ካልእ ዝተሓላለኸ ዘረባ ተልዕል ኣለኻ። ብራዋ፣ ንስኺ ፈታዊት ሃገራ ኢኺ ኢሉ ቆብ ኣበለኒ። ዳርጋ ኩሉ ኤርትራዊ ፈታዊ ሃገሩ እዩ። እንታይ ድና ክንገብር ኣርፊድና ኣብዚ ጣውላ? ኖ፣ ኣይኮነን። ክንደይ ዕሱባት ኣለዉ ብወያነ ዝተላእኩ። ብወያነ ዝተላእኩ የለውን ክብለካ ኣይክእልን እየ። ክሓተካ ግን፣ ኣብ ዝተፈላለየ ርእስታት ብኽፉት ኣይትዝትን። ኣብ ዝተላዕለ ርእስቲ ናብ ኣሳእል እዘን ዲጋን ኣብ ሓንቲ ግራት ዘለዋ መሻሎን ጥራይ ኢኻ ትጓየ። እዚ ርኢናዮ ኣለና። ኣነ ብወገነይ ደስ ኢሉኒ፣ ብሓቂ ደስ ኢሉኒ ካብ ልበይ። ንስገር ግን ሕጂ ካልእ ሕቶታትን ኣርእስታትን ኣሎ። እዚ ከመይ ጌርኪ ቀሊል ትርእዮ? እዚ እኮ ኣብ ዓድና በጺሖሞ ዘለዉ ምዕባለ፣ ነቲ ዘራእቲ ከመይ ገይሮም ማይ ከም ዘስትይዎ ትፈልጢ ዲኺ? ከመይ? እንታይ ዘይፈልጦ ክነግረኒ እዩ እናበልኩ፣ ድሮ ንሱ ነቲ ዝብሎ ዘሎ እተራጉድ ቪድዮ ኣብ ዩትዩብ ንምድላይ ሪሞት ሒዙ ሃሰው ክብል ጸኒሑ ረኸባ እሞ፣ ንኹሉ ሰብ "ሓንሳብ፣ ሓንሳብ፣ ሓንሳብ" ብምባል ጸጥ ከም ዝብል ገይሩ፣ "ረኣዮም፣ ረኣዮ እዞም ቆልዑ ናይ ሳዋ ሓንጎል፣ ረኣዮሞ በጺሖሞ ዘለዉ ደረጃ። ረኣይ፣ ርእሱ እኮ፣ ንሕና እኮ ተሓሲድና እምበር ኣበይ ምበጻሕና?" ዘይረኣኽዎ ዝሓለፈኒ ዶ ደኣ ሃልዩ ኢለ ሃሰስ እናበልኩ፣ ረኣዮ እዚ መንጸጊ ማይ። ፓው! ብልበይ፣ በጃኻ ኣምላኸይ፣ ብዛዕባ ስፕሪንክለር፣ ብዛዕባ መንጸጊ ወይ መነብነቢ ማይ ጥራይ ይዛረብ ከይህሉ። ብስንባደን በቲ ሓደ እውን ድንጋጸን ከይሓሰብኩሉ ኣእዳወይ ኣብ ርእሰይ ተሰቒሉ ነይሩ። ነዚ መንጸጊ ማይ ዲኻ? ዘመደይ ኣብ ኣሜሪካ ካብ ዝስደድ 40 ዓመታት ዝገበረ እዩ። ኣብታ ቅጽበታዊት ህሞት ብዛዕባ 40 ዓመታት ኣብ ኣሜሪካ ምቕማጡን መንጸጊት ማይ ዘይፈልጥ ምዃኑን ድየ ክሓስብ ዘሎኒ? ናይ ብሓቂ ኣሜሪካ ድዩ ዝነብር ነይሩ ኢለ ድየ ክጠራጠር ዘሎኒ? ኣብ ኣሜሪካ ናይ ሓደ ናይ መጓዓዝያ ትካል ሰራሕተኛ እዩ ዝብል ዘረባ ክጻረ ድዩ ዘለዎ? ብሓቂ ከመይ ከም ዝሓስብ ሕውስውስ ኢሉኒ እንከሎ፣ ሓደ ካልእ ሓሳብ ብልጭ በለኒ። ኣብ ትሕቲ ገዛና ናይቲ እንቕመጠሉ ህንጻ ጀርዲን ዝነበራ ክልተ መንጸጊ ማይ ተዘከራኒ እሞ፣ ኣየ ኩስቶ፣ ናብዚ ፍንስትራ እሞ ንዓ። ድንን ክንብል ነጊረ፣ ብዛዕባ እዚ መንጸጊ ማይ ዲኻ ትዛረብ ዘለኻ? ከምዚ መንጸጊ ማይ ኣብዚ ጀርዲንና ዘሎ። እወ፣ ሕሰብ እሞ፣ ከመይ በላሕቲ ቆልዑ እዮም መጺኦም ዘለዉ። ዋይ፣ ክሳብ ክንደይ ኢኻ ትሒትካ ትርእዮ ነዚ ወለዶ? ውይ፣ ሕጅስ ክደፍረካ እየ መስለኒ። እዞም ናይ ሳዋ ወለዶ ዝበልካዮም እኮ ባዕላና ኢና። እዚ ንስኻ ካብ ሰማይ ከም ዝወረደ ማና ትድነቐሉ ዘለኻ መንጸጊ ማይ ድማ፣ ሙሉእ ዕድሜና ኣብ ሓደ ሓደ ጀራዲን ናይ ሃገርና እናረኣናዮ ዝዓበናዮ። ኣብ ናትኩም ድንቁርናን ዘይፍልጠትን ጉድለት ንቕሓትን ኣእቲኹም እናረኣኹሞ እኮ ኢኹም እዚ ወለዶ ተገዲዑ ዘሎ። በስመ ኣብ። ምጉርምራመይ ከይወዳእኩ፣ ኖ፣ ርኢኺ ከምዞም ኣሉታውያን ሰባት ትኾኒ ኣለኺ ሕጂ። ነዚ ከተድንቕዮ ጥራይ ዘለኪ። እዋይ፣ በጃኻትኩም፣ በጃኻትኩም፣ ብፍላይ እዚ ናትኩም ወለዶ ክንድኡ ኣይተንእሱና። እቲ ዝበልካዮ ኣገባብ ጌርና ሕርሻ ምክያድና ኣዝዩ ደስ ዘብል እዩ። መሬትና ለሚዑ፣ ለምሊሙ። ነዚ ብምግባርና ሃገር ብምዕባለ ዘወንጭፍ ርኽበት ረኺብና ኢልካ ግን ኣይዝረብን። ጀርዲን ኣለኩም ዶ ገዛኹም ኣብ ኣሜሪካ? ካብ ዘመደይ ተስፋ ስለ ዝቖረጽኩ ይመስለኒ ናብ በዓልቲ ቤቶም ጠሚተ። ጀርዲን ኣለኩም ዶ ገዛ? ወላ ብሓባር ምስ ጎረባብቲ ትጥቀምሉ? እወ፣ ምስቶም ምሳና ዝነብሩ ተኻረይቲ ናይቲ ገዛ ናይ ሓባር ኣሎና። መንጸጊ ኣለዎ ዶ? እወ። እሞ? ኣየ ክስቶ። ኣይሓዝክንን። ድምጹ በርኽ ኣቢሉ ብቁጥዐ ክቕጽል ምስ በለ፣ ኖ፣ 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 ሒዘካ እያ፣ ሒዘካ። ካልእ ነዕልል ደሓን፣ ካልእ ነዕልል። ንኣብነት ኣርእስቲ ንቐይር። ዝኾነ ሕቶ ክሓተካ፣ እስኻ ኸ ከይሓረቕካ ክትምልሰለይ ክንዘራረብ ንኽእል ዲና? ጸገም የለን። እንታይ ኣሎ ሕቶ? ብዛዕባ ሕጋዊ መስርሕ ዘይክተል ማእሰርቲ ብዙሓት ዜጋታት፣ ንሱ ዘስዓቦ ምዝኽታም ብዙሓት ቆልዑ፣ ብዘይክኡ እውን ገበን ዝገበሩ ይኹን ጥርጡራት ቤት ፍርዲ ዘይቀርቡ ምዃኖም ኣብ ኤርትራ፣ ብዘይ ፍርዳዊ መስርሕ ካብ 1 ክሳብ 29 ዓመታት ኣብ ቤት ማእሰርትታት ዝበልዩ ዘለዉ ዜጋታት ኣለዉና። ንመጻኢ ወለዶ ኣየተፋንነናን ዶ እዚ? ሕነ ናይ ምፍዳይ ስምዒት ዘሕድር ጭካነታት ኣይኮነን ዶ? እቲ ዝመጽእ ወለዶ ንሓድሕዱ ብኸመይ እዩ ክተኣማመንን ክከባበርን? ተበደለን ዘይተበደለን ከመይ እዩ ክተሓሓዝ? ብዘይካዚ፣ ክንድዚ ዝኣክል ሰብ እናተሰደ፣ ንምንታይ እዩ ናይ ምሕደራ ለውጢ ዘይግበር? ከምኡውን ምስ ህዝቢ ብኽፉት ንጸገማት ሃገርን ብድሆታትን ንምንታይ ዘይዝተ? ኣብ ዝተፈላለየ ኣኼባታት ትሳተፍ ኢኻ ንስኻ። እዚ ሕቶታት እዚ ትዘራረብሉ ዶ? ከምዚ ዓይነት ሕቶታት ይመጽእኩም ዶ ብርእስኹም? እዚ ሕቶ እዚ ክለዓል ኣለዎ ኢልካ ትኣምን ዶ? ምስ ህዝቢ ብኽፉት ንጸገማት ሃገርን ብድሆታትን ንምንታይ እዩ ዘይዝተ? እንታይ እዩ ርእይቶኻ ከም ኤርትራዊ ዜጋ? ከም ብሃገሩ ዝግደስ ሰብ፣ ከም ኣቦ፣ ከም ወላዲ፣ ከም ሰብ ብዛዕባ ስድርኦም ተጨውዮሞም ዘዘኽተሙ፣ ገጽ ወላዲቶምን ወላዲኦምን ከይረኣዩ ዓሰርተታት ዓመታት ዝገብሩ ዘለዉ ቆልዑ ዘለካ ሓሳብ እንታይ እዩ? ኣብ መንጎ ሰባዊ ክፋል ሓንጎሉ ረኺበዮ መስለኒ ገጹ ሕዝን ክብል ኣስተውዓልኩሉ እሞ፣ ነታ ዕድል ተጠቒመ ስም ውላዱ ጠቒሰ፣ ንኣኻን ንማማ ክስቶን ወሲዶም ውላድካ ንኽንድዚ ዓመታት ከም ዘይትርኢ ምስ ዝገብሩኻ፣ ብኡ ኣቢልካ እውን ምስ እትመውት፣ ወላ ገበነኛ ኩን፣ ወላ ንልዕሊ 30 ዓመታት ኣብ ቤት ማእሰርቲ ክትነብር ተፈረድ፣ ገጽ ውላድካ ክትርኢ ዘይምፍቃድ፣ እዚ ዝኣመሰለ ዘይሰብኣዊ ጭካነ ንዝኾነ ኤርትራዊ ይግብኦ እዩ ዶ ትብል? ወላ ንገበነኛ ብኸምዚ ዝበለ ጨካን መንገዲ ምሓዙ፣ ሓንቲ ሰላማዊትን ብልጽግትን ኤርትራ ክንሃንጽ፣ ንመጻኢ ወለዶ ክነረክብ ይገብረና እዩ ትብል? ገዛ መርፍእ ወዲቓ ክሳብ እትስማዕ ጸጥ በለት። ሕስብ ኣቢሉ፣ ልክዕ'ዩ፣ ጌጋ ይግበር እዩ። ጌጋ ይግበርን እዩ ኮና ንብል ዘለና። እንተኾነ፣ እዚ ኩሉ ነገራትና ከይንገብር ወያነ ኣይ ሰላም ኣይ ኲናት ፖሊሲ ጌራ፣ እገዳ ኣብ ልዕሌና ዓለማት ከም ዝገብራ ጌራ። ስለዚ ሽግርና ወያነ እያ። ድሕሪ እዚ ቃል እውን ትኹን ከይወሰኽኩ፣ ኣነ ንኽሽነ ሰበይቶም ክዳውንቲ ትዓጽፍ መሲላ ንመደቀሲ ምስ ኣበልና፣ ኣብ እዋን ድራር ኣብ ጣውላ ተራኸብና። ክሳብታ ዕረፍቶም ወዲኦም ዝምለሱ ድማ ሓጺር እናመለስኩን ኣብ ስፍሕ ዝበለን ሕልናይ ከዕርበኒ ዝኽእል ዝርርብን ከይጽመድ ምስ ነብሰይ ቃል ኣተኹ። ነዚ ብ ትዊተር ንደገፍቲ መንግስቲ ኤርትራ ሕቶኡ ዘቕረበ ሓዊ ዝኸውን ሓሳብ ወይ ርእይቶ ድማ የብለይን። መልሲ እቶም ደገፍቲ ኢና ዝብሉ ካብዚ ናይ ዘመደይ ዝተፈልየ ክኸውን ግን ትምኒተይ እዩ። ምኽንያቱ እታ ሃገር ናይ ኩልና ስለ ዝኾነትን ብኣተሓሳስባን ዕዮን ኩልና ስለ እትህነጽን፣ ገረብ ንበይና ስለ ዘይትበቁልን ዘይትህሉን፣ ዝብላዕ ምጉትን ሓሳብን ዘለዎ ዜጋ እምነየላ ፍትውቲ ሃገረይ። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ደጊምና ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቅንዩ። ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።